سلامنا هم تخطاتلتي قري برودكشن كما يتخونوا كما يعلقهم انبار كم قصلتا نايت كل جزء زغروا لكم اللوم دما كيتشن ريموديل نهيزل كما تيلخو من البات زي كم زين ريادلنا نيشتي كشنا يعني را كلت كابينت ناي لعلي كما خات يعني سينك كابينت يعني را اتي بوتا كم زين ريادلنا قن سفيهن اخلون بوتايو لذي كما يقرنا هم نغيره مدى بحيزالكم ما تيالله ስለዚህ እቲ ቀዳምነት ክንገብሮ ዘለና ማለት እዩ እቲ ናትና ክሽነ ወይ እውን እቲ ካቢነት ንደልዮ ዲዛይን ወይ እውን ዓይነት ካቢነት ምስ ዘበልና ኦርደር ዲና ክንገብሮ ወይ ከዓ ሬዲ ፒክኣፕ ተኮይንካ ኣፍቲ ዘድልየና ፒክኣፕ ቅድሚ ምፍራስና ወይ እውን እቲ ቦታና ብምርኣይ ሬዲ ክንከውን ኣለና ማለት እዩ ስለዚ እዚ ከምዚ ንሪኦ ዘለና እቲ ናይ ቀደም ካቢነት ዝነበረ ኣፍሪስና እንታይና ክንገብሮ ሕጂ ሙሉእ ብሙሉእ ናይቲ መንደቕ ሳይድ ደሎ ዓቂናይና ካቢነት ክንመልኦ ማለት እዩ ስለዚ እዘን ክልተ ካቢነት ናይ ቀደም كألين بلاس تي باكس سبلاش زي بتاعتي نريد لنا ون نوع علينا حدش باكس سبلاش نقبر لنا مالتي قدام النت نقبر له زلنا بزي تنقاغي هنا بالكلنا غاز ندهر كوين تناتنا ستوف تي غاز لاين بقوبو عازينا كمون تي ناي ماي لاين كا ناي درين لاين دلون سونا من قد سرحنا سلازغونه كيسبرنا بتنقاغي بمبل تماي ندهر عازينا يو نتي دهنت زخون ነገር አው ዝወጥቀና እቲ ፓይፕ ከይስበረና ከሐግዘና ኸይሊ ማለት ስለዚህ እቲ ካቢነትና ምሰምጻናዮ ሬዲ ኮይኑ እዚ ከም ዝንሪኦ ዘለና ዝመንደቕ እቲ ፕላስተር መንደቕ ሕጂ ካፍቲ ናይ ሽትራክ ፍሊ ዘብሎ እዚ ብሰሜንቶይ እቲ ሓደኻ ሽትራክ ዘሎ ዝኾነ እቲ ናትና እንጨይቲ ንስምረሉ ኣብ እንጨይቲ ዝኸውን ኣብዚ ግን ፕላስተር ስለ ዝኾነ ናይ ፕላስተር መስመር ንዑ ዝተሰርሐሎ እቲ ዓይነት መስመር ፍሊ ዝበለ ንዑ ተጠቒምና ኢና ክነብል ማለት እዩ ስለዚ እቲ ማዕጾ ናይቲ ካቢነትናኻ እንድሕር ኣውፂናዮ ኢንስታል ክንገብር ከለና እቲ ማዕጾ ንቕድም እንድሕር ኣውፂናዮ ነቲ ካቢነት ይፎክሰልና ፕላስ ከምኡ ድማ ከምዚ ንክልቲኡ ጆይን ክንገብሮ ከለና እዚኣ ክሊምፕ መትሓዚት ኣሲራ ትሕዘልና ማለት እዩ ሽዑ ድሪል ክንገብር ከለና ወይ መስማር ክንስምር ከለና ዝኾነ ምንቅስቃስ ስለ ዘይብሉ እቲ ቦታ ታይት ኮይኑ ይሕዘልና ማለት እዩ ቅድሚ ምጅማርና ካቢነት ምግጣምና ነቲ ማዕጾም ሰውፀናዮ እቲ ሳይዝ ናትና ክናቀን ክንክእል ኣለና ማርክ ጌርና ላይን ክንገብሮ ኣለና ስለዚ እንድሕር እቲ ካቢነት ናትና 36 ኢንች እንድሕር ኮይኑ ሳይዙ ቁመቱ ማለት እዩ ናይ ላዕሊ ካብ መሬት 9 ኢንች ንገብሮ ማለት እዩ ክሳብ እቲ ላዕሊ ቶፕ ናይቲ ካቢነትና ማለት እዩ ሶ ዎል ካቢነት ወይ ከዓ ቤዝ ካቢነት ትፀዋውዑ ስለዚ 9 ንገብሮ እንድሕር እቲ ካቢነት ናትና 36 ሳይዝ ኮይኑ ማለት እዩ ወይ ከዓ ካብ መሬት 34 ፈረቓን ነቲ ናይ ቤዝ ካቢነት እዩ 54 ከዓ ናይ ዎል ካቢነት ማለት እዩ ስለዚ እቲ ዓይነት ሳይዝ ናይቲ ካቢነት ይፈላለዩ 30 ኣሎ 36 ኣሎ 42 ኣሎ ቁመቱ የዛረብ ዘለዎ ማለት እዩ ድሕሪኡ ንዓና ዘገድሰና ግን ሜጀር ክንገብር ከለና ክልተ ሳይድ ናይቲ መንደቕ እዩ ናትና ጋይድ ዝገብረና ክልተ ሳይድ ናይቲ መንደቕ ምስ ዓቀና ሽዑ ክንደይ ካቢነት ኣብኡ ኢንስታል ከም ንገብር ስታንዳርድ ሳይዝ ስለ ዝኾነ ዊ ካን ሜስ ኣብኡ ክስታይ ንገብር ማለት እዩ እታ መንደቕ ናትና ክንደይ ከም ትሕዝ ብኣ መሰረት ክንከይድ ንኽእል ኢና እዚ ዝወኩም ዘለኹ ሳይዝ ግን ኣብ መንጎ እቲ ናይ ቤዝ ካቢነትን ኣብ መንጎ እቲ ናይ ዎል ካቢነትን ዘሎ ስፔስ እዩ ማለት እዩ ስለዚ ካብ መሬት 34 ፈረቓን እንድሕር እቲ ናይ ታሕቲ ካቢነት ጌርናዮ 54 ከዓ ናይቲ ላዕላይ ዘሎ ካቢነት ማለት እዩ ሶ ካብቲ 54 እቲ ታሕቲ ናይቲ ከምዚ ትሪእዎ ዘለኹም ዝማርክ ኮይኑ ዘሎ ኣብኡ ጌርና ኢና ንስምሮ ማለት እዩ ኣብ መንጎ ናይ ክልቲኡ ናይቲ ካውንተር ቶፕን ናይቲ ዎል ካቢነትን ንእሱ እንተተባሃለ ኣብ መንጎኡ ናይ 19 ኢንች ጋፕ ክህልወና ዝተመርፀ ይኸውን ማለት እዩ
نمنتاينا 19 نبلو زلنا هجي كاون تحت اندحر كوينو اتناتنا زخونه او ابتحتيو كنا امطن نخيل ነገር እንደራሊ መጣን ከይንሰና ማለት መጣሃኒት ማሽን ዲና ህንገብር ቶስተር ዲና ህንገብር ወይና ጁስ መጽሞቆይት ማሽን ዲና ህንገብር زخونه ابتحتي كابينت ወይ አብ ካውንተር ተብ ዝቕመጥ ኤሌክትሮኒክ ዲቫይስ እንደራሊና ሆይኑ እቲ ቦታ ንኸኣኽለና ይኮም ዝግበር ማለት ስለዚ እቲ ሬጉላር ስታንዳርድ ሳይዝ ተዋሃደ 19 ኢንች ክኸውን ኣለዎ ማለት እዩ አሞንጎቲ ናይ ላዕሊ ናይ ታሕቲ ካቢነትን ናይ ላዕላይ ካቢነትን ካውን ታሕቲ እንደርጌርና ይኽጸበና ይኽእል ምክንያቱ ዝኾነ ክነቕምጣ ይንኽእልና ማለት እዩ ስለዚ እቲ ናትና ጋብ 19 ተኾነ ተመራጺ ይኸውን ማለት እዩ ሾት ሌቨል ናትና ከምዚያና ገበርናኻ ክንጅምብር ከለና እዚኣ ስትሬት ስለ ዝኾነ ብየማን ክንጅምብር ንኽእልና ብጸጋም ክንጅምብር ንኽእልና እቲ ናትና ጋይድ ላይን ግን ኣበየናይ ዘሎ እቲ ሲንክ ናትና ኣበየናይ ዘሎ እቲ ስቶቭ ናትና ኢና ንብገስ ማለት እዩ ስለዚ እዛ የማነይቲ ትሪእዋ ዘለኹም ናይ ፍሪጅ ቦታ እታ ናታ ሳይዝ ከዓ ሕፅር ዝበለት ንገብራ ማለት እዩ ምክንያቱ እታ ፍሪጃዊ ፊት ክትገብር ስለ ዘለዋ ማለት እዩ ድሕሪኡ ከምዚ እንዳገበርና እቲ ማዕፁ ውፂና ኢና ንስምሮ ማለት እዩ እቲ ናይ ኣሞንጎ ክልቲኡ ካቢነት ዘሎ መራኸቢ መስማር ከዓ እቲ ርእሲ ዘይብሉ መስማር ኣሎ መታን ኣብ ውሽጢ ምስኣተወስ ኣይፍለጥን እዩ ማለት እዩ እቲ ርእሲ ዘለዎ እንድሕርቲ ፍላጥ ኮይኑ ግን ምስ ሰመርናዮ ኣብቲ ኤጅ ክረአየና ስለ ዝኽእል ክስታይ ገብረልናዮ ማለት እዩ ሾው እሰን ኣጋጢመም ስወዳእኹ ድማ እዚ ካውነር ቶብ ከምዚ ትሪእዎ ዘለኹም እቲ ናይ ቀደም ዝነበረ እቲ ላሚኔቲ ነይሩ እሱ ብቐሊሉ ማይ እንዳሕር ዝኾነ ሓሊፍዎ ናይ ምትርካስ ወይ ከዓ ማይ እንዳሕር ኣትይዎ ከዓ ናይ ምንፋሕ ክእለት ዘለዎ ላሚኔቲ እሱ እዚ ግን እቲ ግራናይት ዝበሃል እዩ እቲ ፎሰት ከዓ ናትና ብናትና ዝመረፅናዮ ዓይነት ዲዛይን ክንጥቀም ንኽእል ኢና እዚኣ ዋን ሃንድል ፑል ወይ ከዓ እቲ ዝሰሓብ ዘለዎ ናይ ማያ ማለት እዩ ኣብ ግራናይት እንድሕር ኮይኑ እታ ድሪል ትግበር ነዃልናታ ሓንቲ ጥራዮም ዞን ኩሉላ ፕላስ ናይ ሳምና መትሓዚ እንድሕር ደሊና ከዓ ናይ ሳምና መትሓዚ ከዓ ግበሩልና ክንብሎም ንኽእል ኢና ክልተ ሆል ክኸውን ንኽእል እዩ ማለት እዩ ምስኣት መፅእ እታ ናይ ኣዲሽናል ትመፅእ እታ ፕሌት ግን ኣይተድልየናን እተን ኣብ ሓንቲ ቦታ ጥራይ ስለ ትስመር ንዓ ሰሚርና ክንኣስረን ከለና ድማ እቲ ናይ ማይ ውዕይን ማይ ዝሕልን ድማ ኩሉ ግዜ ዘክርዋ እዚኣ ብሸናት ፀጋም ዘላ ናይታ ማይ ውዕያ ማይ ውዕይ ዝብል ሃድ ዝብል ፅሑፍ ካለዎ ኣብቲ ፎሰት ማለት እዩ ብየማን ዘሎ ከዓ ኩሉ ግዜ ማይ ዝሑል እዩ ማለት እዩ ኣብ ዝኾነ ሕጂ ኣብ ሲንክ ድዩ ኣብ ሻወር ድዩ እንድሕር ዘኪርናዮ ብፀጋም ዘሎ ማይ ውዕዩ ብየማን ዘሎ ከዓ ማይ ዝሑል እዩ ማለት እዩ ኣብቲ ኢንስታሌሽን ናይቲ ፓይፕ ናይ ፕላሚን ላይን ማለት እዩ ስለዚ እቲ ናይ ድሬን ገጅፍ ዝነበረ ተዓፃፂፉ ዝነበረ ትቦ ንዕኡ ኣልየ ስትሬት ከም ዝመፅእ ገይረ ኣለኹ እቲ ናቱ ጄይ ትራፕ ዝበሃል እቲ ዕፅፍ ዝበለ ተጠቒመኻ ምስቲ ናይ ሲንክ ኮኔክት ክገብሮ እዩ ማለት እዩ ስለዚ እቲ ባክ ስፕላሽ ናትና እውን ከም ዝትሪእዎ ዘለኹም እቲ ናይ ቀደም ዝነበረ ዓይኑ ከፊቱ ላዕላይ ባህገይ ክዘንብ ከማይ ብብንዝሪሉ ሰማይ ባይላ ተኽለብ ዳዕለኹ ምዳ ጀሚረ ድሮ እስከዘበና ግበሮ ሰናይ ክኸውን ጣዕሚ መዓር ክፈስስ ጠስሚ ባህገይ ንዕኒ ሎሚ ባህገይ ዝቋደሰላ ጭንቀይ ዘተንፍሰላ ረባ እያ ዘላ